ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ቡያ። ቡያ ቡያ ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ሰላም ዝኸበርኩም ተኸታተልቲ ኣገልግሎት ቴሌቪዥን ኤርትራ፣ ኣብ ውሽጥን ኣብ ደገን ኮይንኩም ንመደባትና እትከታተሉ ዘለኹም፣ ንሎሚ እውን ከም ኣካልን መቐጸልታን ናይቲ ወትሩ ታሪኽ ጠቀስ ሕቶታት ብምቕራብ ፍልጠትኩም እትዕቢ መደብ ቡያ ሒዝናልኩም መጺና ኣለና። መደብ ቡያ ብምትሕብባር ሃገራዊ ማሕበር መንእሰያትን ተምሃሮን ኤርትራን ኮርፖሬሽን ጥሪትን ዘራእትን ኣብ ቦታ ሕርሻ ልምዓት ዝኾነ ሓልሓለ ኮይንና ኢና እዚ መደብ እዚ ንቐርጾ ዘለና። ክብረት ባህታ ካብ ጸባን ውጽኢት ጸባን። ራሄል ምሕረተኣብ ካብ ቬተረናሪ ሳይንስ ወይ ሕክምና እንስሳ። ናሆም ሳሙኤል ካብ ሕርዲ መደበር። ኣማን ሪዶይ ካብ ምህንድስና። ሕራይ ተወዳደርቲ፣ እንቋዕ ደሓን መጻኹም። ናብ ሕቶታትና ክንኣቱ፣ ቀዳማይ ተሓታቲ ክብረት ባህታ ካብ ጸባን ውጽኢት ጸባን ኢኻ። ቁሩብ ብዛዕባ ናይ ጨንፈርኩም ወይ ኣሃዱኩም ናይ ጸባን ውጽኢት ጸባን፣ ክብረት ገለ እንታይ እንታይ እዩ ንጥፈታትኩም፣ ዝርግሒኹም፣ እቲ ቁጽሪ ኣባላትኩም፣ ኩሉ ብሓፈሻ ሓፈሻዊ ስእሊ እንተትበና። ሕራይ፣ ሽመይ ክብረት ባህታ ይበሃል። ካብ ኮርፖሬሽን ዘራእትን ጥሪትን ኤርትራ፣ ዒላበርዒድ ኣግሮ ኢንዳስትሪ ፋብሪካ ጸባ ማለት እዩ። ፋብሪካ ጸባ ኣብ ዒላበርዒድ ተደኪኑ ዝርከብ ኮይኑ፣ ጸባ ካብ ትካል ሕርሻ ደንበ ወይ ሓልሓለ ዝመጸ ጸባን ኣብ ደንበ ዒላበርዒድ ዘለዋ ከብቲ ዘሎ ጸባን ተሓዋዊሱ፣ ደረጅኡ ብቕዓቱ ተሓልዩ ዝግባእ መስርሕ ብውሑስ መንገዲ ከይዱ፣ ኣብ መወዳእታ ብዝተፈላለየ ዓይነት ከምዚ ቅድሜና ንሪኦ ዘለና ዝተፈላለየ ውፅኢት ናይ ጸባ ማለት እዩ። ካብ ዝመኸነ ጸባ ኣትሒዝካ ፎርማጆ፣ ሞዘሬላ እንዳበልካ ናብ ህዝቢ ብርትዓዊ ዋጋ ብውሑስን ብጽፉፍን ኣገባብ ከዓ ንቐርብ ማለት እዩ። ኦኬ። የቐንየልና ክብረት። ናብ ሕቶ ክንመጽእ። ሕቶና፣ ንሕናን ዕላማናን ዝብል ማኒፌስቶ ቃልሲ ብ1971 ዝዘርግሐ ውድብ መን እዩ? ሀ፣ ቀዳማይ ወገን ህዝባዊ ሓይልታት፣ ለ፣ ሰልፊ ናጽነት ወይ ጉጅለ ዓላ ወይ እውን ብዘልማድ ካልኣይ ወገን ህዝባዊ ሓይልታት፣ ሐ፣ ጉጅለ ዑበል፣ መ፣ ተጋድሎ ሓርነት ኤርትራ። ሐ፣ ጉጅለ ዑበል። ኣይመለስካያን። ንሕናን ዕላማናን ዝብል ማኒፌስቶ ቃልሲ ብ1971 ዝዘርግሐ ውድብ፣ ለ፣ ጉጅለ ዓላ ወይ ሰልፊ ናጽነት ካልኣይ ወገን ህዝባዊ ሓይልታት እያ ትብል። ሰልፊ ናጽነት ኣብ 1971 ኣብ ተኽሊ ሰሜናዊ ባሕሪ ኣብ ዘካየዶ ፈላሚ ጉባኤኡ እዩ። ድሕሪኡ እቲ ማኒፌስቶ ንሕናን ዕላማናን መሪሕነቱ ነጺሩ፣ ከምኡ እንዳበለ እቲ ናይ ቃልሲ ጉዕዝኡ ቀጺሉ ኣሎ። ብዝኾነ ሕራይ፣ ካብ ቬተሪናሪ ሳይንስ ወይ እውን ስነ ፍልጠት ሕክምና እንስሳ ኢኺ መጺኺ ራሄል። እንታይ እዩ እቲ ንጥፈታትኩም? እንታይ ኢኹም ትገብሩ? ክተላልየና ብዛዕባ ሕክምና እንስሳ ሓፈሻዊ ስእሊ እንተትብና። ሕራይ፣ ኣብዚ ፕሮጀክት ሓልሓለ ሕክምና እንስሳ እየ ዝሰርሕ። ሕጂ ብሕክምና እንስሳ እየ ተመሪቐ። ኣብዚ ፕሮጀክት ሓልሓለ ኸዓ ከም ሓኪም እንስሳ መፅየ ማለት እዩ። ኣብዚ ሕጂ ግዜ ኣብ ፋርማሲ እየ ዝሰርሕ ዘለኹ። ብሓፈሻ ግን እቲ ዲፓርትመንት ሕክምና እንስሳ ጥዕና እንስሳ ምክልኻል እዩ ስርሑ ማለት እዩ። ብሓፈሻ ብዛዕባ እዚ ፕሮጀክት ሓልሓለ ከላልየካ እንድሕር ደኣ ኮይነ ኸዓ፣ ፕሮጀክት ሓልሓለ ኣብ ዞባ ደቡብ ንኡስ ዞባ ድባርባ 33 ኪሎ ሜትር ካብ ኣስመራ ርሒቓ ኣብ 1800 ሚሊ ሜትር ትሕቲ ልዕሊ ጽፍሒ ባሕሪ ኣብ 523 ሄክታር መሬት ተደኪና ትርከብ ወይነ ደጋዊ ክላይመት ዘለዋ ፕሮጀክት እያ። እዚ ፕሮጀክት ከምቲ መቐጸልታ ናይ ንጹር መርገጽ መንግስቲ ኤርትራ ርእስኻ ብመግቢ ርእስኻ ምኽኣልን ኪንኡ ዝኸደ ፖሊስን ማለት እዩ። ኣብ መወዳእታ ናይ ወርሓት ናይ 2017 ብሰለስተ ዓይነት ብሉጻት ዓይነት ማለት እዩ፣ ማለት ብቕዓተን ዝተረጋገጸ ሰለስተ ዓይነት ከብቲ ማለት ሆልስቴን ፍሬሽያን፣ ሲመንታል ኤንድ ብራውን ስዊስ ዝበሃላ ዓይነት ከብቲ ኣብ መወዳእታ ወርሒ ናይ 2017 ተጀሚሩ ማለት እዩ እዚ ፕሮጀክት። ጽቡቕ። እቲ ካልእ ኩነታት ጥዕና እንስሳ ከኣ ጸኒሕና ከተብርህልና ኢኺ፣ ናብ ሕቶና ክንከይድ ኢና። ሳልሳይ ውድባዊ ጉባኤ ህዝባዊ ግንባር ዝተኻየደሉ ቦታን ዓመተ ምህረትን ጥቀሲ። ሀ፣ 1977 ፋሕ፣ ለ፣ 1987 ዓራርብ፣ ሐ፣ 1994 ናቕፋ፣ መ፣ 1977 ካርቱም። ሐ፣ 1994 ናቕፋ። ምሉእ መልሲ። ሳልሳይ ውድባዊ ጉባኤ ህዝባዊ ግንባር ዝተኻየደሉ ቦታን ዓመተ ምህረትን 1994 ኣብ ናቕፋ እዩ። ናብ ሳልሳይ ተሓታቲ ናብ ናሆም ሳሙኤል። ናሆም፣ ካብ ሕርዲ መደበር እዩ ኣሃዱኻ። ክተላልየና እቲ ናይ መደበርኩም፣ እቲ ንጥፈታትኩም። ሕራይ፣ ናሆም ሳሙኤል ይበሃል። ካብ መሕረድ ስጋ ባርካ ካነሪስ ቁጽሪ 3 ወይ ብንዳ ኢንኮደ ዝፍለጥ መጽኤ። ኣብኡ ንህቦ ኣገልግሎት ከኣ ጽሬቱን ድሕነቱን ዝተሓለወ ስጋ ንትካላት መንግስቲ ይኹን ንህዝቢ፣ ንመሸጢ ናይ ስጋ መሸጢ ትካላት ስጋ ንህብ ማለት እዩ። እቲ ንተን መንግስቲ ኣብ ክልተ እዩ ድምቀል፣ እቲ ሓደ ንመንግስታዊ ትካላት፣ እቲ ሓደ ከኣ ናይ ዞባ ማእከል ናይ ህዝቢ መሸጢ ስጋ ድኳናት ማለት እዩ። እቶም ናይ ዞባ ማእከል መሸጢ ስጋ ድኳናት ባዕሎም ናቶም ከብቲ ሒዞም መጹ እሞ ሕክምናዊ ክንክን መርመራ ተገይሩሎም ውሕስነቱ ዝተረጋገጸ ስጋ ናብ ዕዳጋ ንክወርድ እጃምና ንጻወት ማለት እዩ። እቲ ሓደ ከኣ ካብ ዝተፈላለዩ ሕርሻታት ናይ ኮርፖሬሽን ጥሪትን ዘራእትን ኤርትራ ዝመጸ ከከም ድሌት ናይ ዓሚል ንመንግስታውያንን ዘይመንግስታውያንን ትካላት፣ መንግስታውያን ክንብል ከለና ኮሌጃት፣ ኣሕደርቲ ቤት ትምህርቲ፣ ዝተፈላለዩ ወተሃደራዊ ሆስፒታላት ንህብ። እቲ ናይ ዕደና ትካላት ከኣ ከም በዓል ቢሻ፣ ዛራ ገለ ከኣ ንስጋ፣ ጽፉፍ ስጋ፣ ብቕዓቱ ዝተሓለወን ቀይሕ ስጋን ተዓሺጉ ይወሃቦም ማለት እዩ። ኣዚና ነመስግን ናሆም። ናብ ሕቶ ክንመጽእ። ካብዞም ዝስዕቡ ፍጻሜታት ኣብ ወርሒ ግንቦት ዘይተፈጸመ ፈሊኻ ኣውጽእ። ሀ፣ ቅያ 18 ደቓይቕ ስርሒት ኮማንዶ። ለ፣ ሓርነት መላእ ኤርትራ። ሐ፣ ፓርላማ ኢትዮጵያ ኣብ 1998 ብወግዒ ኣብ ልዕሊ ኤርትራ ኲናት ዝኣወጀሉ። መ፣ ስርሒት ፈንቅል። መ፣ ስርሒት ፈንቅል። ምሉእ መልሲ። ካብዞም ዝስዕቡ ፍጻሜታት ኣብ ወርሒ ጉንበት ዘይተፈጸመ ፈሊኻ ኣውጽእ። ስርሒት ፈንቅል እያ። እቲአን ሰለስቲአን ኣብ ወርሒ ጉንበት እያ። ቅያ 18 ደቓይቕ 21 ጉንበት፣ መላእ ሓርነት 24 ጉንበት፣ ናይ ፓርላማ ኢትዮጵያ ከኣ 13 ጉንበት። ሕራይ፣ ናብ ራብዓይ ተሓታታይ ክንሰግር። ኣማን ሪዶይ ካብ ምህንድስና። ተዳሊኻ ዲኻ? እወ። ብዛዕባ እዚ ናይ ኣሃዱኹም ናይ ምህንድስና እንተ ስእሊ ተትህበና፣ ንጥፈታትኩም፣ ዝርግሒኹም። ብዛዕባ ሓፈሻዊ ምህንድስና ክንዛረብ ከለና፣ ኣብዚ ኮርፖሬሽን ጥሪትን ዘራእትን ዘየለ ዓይነት ምህንድስና የለን። ብምሉእ ዳርጋ ኣሎ። ንኣብነት ሕጂ እዚ ንሪኦ ዘለና ኬሚካል፣ ብምሉእ ዘሎ ሲ ምህንድስና ድሓለፈስ የብሉን ማለት እዩ። ንኣብነት እዚ ሳልሳ ሕጂ ብኬሚካል ምህንድስና ኣለዎ። እዚ ደለናዮ ገዛ እውን ናይ ዘን ምራኹት ገዛውቲ ኮይኑ ብሲቪል ምህንድስና ዝተሰርሐ እዩ። ኣብቲ እውን ኣሎ ሓድሽ ናይ ክስታይ ናይ መሕለቢ ጸባ ሓድሽ ስርሑ ዝጀመረ እውን ኣሎ። እዚ ብምሉእ ኣብ ትሕቲ ምህንድስና ዝተሰርሐ ማለት እዩ። ብሓፈሻ ክንዛረብ ከለና ግን ኣብ ሕርሻዊ ምህንድስና እንድሕር መጺና፣ ሕርሻዊ ምህንድስና ዓብዪ ዓውዲ እዩ። እዚ ኣብ ኣርባዕተ ዓበይቲ ዓውድታት ከዓ መቓቒልና ክንሪኦ ንኽእል። ሓደ እዚ ምዕቃብ ማይን መሬት ማለት እዩ። ካልኣይ ኢሪጌሽን ወይ እዚ መስኖኣዊ ሕርሻ። ሳልሳይ ማሽነሪ፣ ራብዓይ ከዓ እዚ ፕሮሰሲንግ ወይ ከዓ ምምስራሕ ማለት እዩ። ጽቡቕ። ናብ ሕቶና ክንመጽእ። ሓምለ 1960 ኣብ ታሪኽ ቃልሲ ህዝቢ ኤርትራ ምስ ምንታይ ይተኣሳሰር? ሀ፣ ምምስራት ምንቅስቓስ ሓርነት ኤርትራ ሓራካ ኣብ ፖርት ሱዳን። ለ፣ ምምስራት ተጋድሎ ሓርነት ኤርትራ ተሓኤ ኣብ ካይሮ። ሐ፣ ውግእ ዒላ ጻዕዳ ኣብ መንጎ ሓረካን ተሓኤን። መ፣ ስምምዕ 20 ጥቅምቲ ኣብ ካርቱም። ለ ምምስራት ተጋድሎ ሓርነት ኤርትራ ኣብ ካይሮ። ምሉእ መልሲ። ካብቶም እቲ ቃልሲ ህዝቢ ኤርትራ ካብ ፖለቲካዊ 40ታት ኣትሒዙ 50ታት ንሱ እቲ ፖለቲካዊ ምንቅስቓስ ብሰላማዊ መንገዲ ሕጋዊ መስርሕ እንዳኸደ ከሎ፣ እቲ ኢትዮጵያ ከኣ ነቲ ናይ ስማዊ ፌደሬሽን እንዳፍረስዎ ንኤርትራ ከልሕቑ ብዝፈተንሉ ኣብ 58 ሓራካ ምንቅስቓስ ሓርነት ኤርትራ ተመስሪቱ። ጸኒሑ ከኣ ኣብ 60 ተጋድሎ ሓርነት ኤርትራ ኣብ ካይሮ 4 ሓምለ 1960 ተመስሪቱ። ብተምሃሮ ኣብ ኣልኣዝሃር ብሓፈሽኡ ኣብ ካይሮ ተምሃሮ ዝነበሩ ዝበዝሑ፣ ካብ ካልኦት ከኣ እቶም ገዳይም ተቓለስቲ ዝነበሩ ከም በዓል ሸኽ እድሪስ መሓመድ ኣደም ዝኣመሰሉ ሓርበኛታት መስሪቶሞ። ናብ ክብረት ክንመጽእ ናብ ካልኣይ ዙርያ ሕቶታት። ኣብዚ ናይ ጸባ ውጽኢቱን፣ ምኽንያቱ ተኣፋፍነት ናይ ጸባ ፍሉጥ ነገር ስለ ዝኾነ፣ ብምእኩል መንገዲ ብዝተመስርሐ ዝያዳ ስነ ፍልጠታዊ ደረጅኡን መስርሑን ብዝሓለፈ መንገዲ ኣብ ኣገልግሎት ክውዕል ከም ዘለዎ፣ ንዕኡ ከኣ ዕላማ ምዃኑ ሓደ ካብቲ ንጥፈታትኩም ዓንተወይ ጥቕስ ኣቢልካለይ ነይረ ካብቲ መእተዊ። ግን ሱቕ ኢልካ ከኣ ኮለል ኢልካ ድሽየጥ ኣሎ፣ ከምዚ ንርእዮ፣ ንሰምዖ፣ ንከታተሎ። እዚ ሕጂ ኣብቲ ሕብረተሰብ ዘለዎ ኣሉታዊ ጽልውኡ ክሳብ ክንደይ እዩ? ካብ ኮነ ከ ብኸመይ ኣገባብ ክሕዞ ኣለዎ? ጥንቃቐኡ ከመይ ክኸውን ኣለዎ ኢልካ ከም ሞያዊ ምኽሪ ክትህብ ትኽእል? እወ፣ ሕጂ ኣብ ዝተፈላለየ ከምዚ ትብሎ ዝጸናሕካ፣ እቲ ቀንዲ ዕላማ ናይ ኮርፖሬሽን ዘራእትን ጥሪትን ኤርትራ ውሑስን ጽፉፍን ብግቡእ መስርሕ ሓሊፉ ናብ ህዝቢ ብርትዓዊ ዋጋ ምቕራብ እዩ። እዚ ክትብለን ዝጸናሕካ ኣብ ገለገለ ዘይሓላፍነታውያን ሓረስቶት ከኣኒ ብዝኾነ ብሑጋ ወይ ከኣ ብጎኒ ንህዝቢ ይሸጡሉ እዮም። ስለዚ በዚ ኣጋጣሚ እዚ መልእኽቲ ከመሓላልፎ ዝደሊ፣ ሓደ መጀመርታ እቶም ሓረስቶት ጥዕና ናይ እንስስኦም ክከታተሉ ኣለዎም። ምኽንያቱ ካብ እንስሳ ናብ ሰብ ዝመሓላለፍ ሕማማት ስለ ዘሎ ማለት እዩ። ካልኣይ እቲ ተጠቃሚ ትካሉ ወይ ቦትኡ ካብ ዘይፍለጥ ኣፍራዪ ጸባ ክገዝእ ኣይመክርን ማለት እዩ። ብሓፈሻ ኣብ መወዳእታ ክብሎ ዝደሊ ግን እንተ ገዚእና ከኣኒ ንምናልባት ክሳብ 8 ክሳብ 10 ደቂቕ ዝኸውን እዋን ጽቡቕ ጌርና ኣፍሊሕና ክንጥቀመሉ ይመክር ማለት እዩ። ኢን ጀነራል ግን ካብ ኮርፖሬሽን ዘራእትን ጥሪትን ኤርትራ ፋብሪካ ዒላበርዕድ ጸባ እንተ ተገዚኡ ዝያዳ ውሑስ ይኸውን ማለት እዩ። የቐንየልና። ካልኣይቲ ሕቶ፣ ኣብ 1977 ብህዝባዊ ሰራዊት ነጻ ምስ ወጸት ደጊማ ኣብ ኢድ ጸላኢ ዘይኣተወት ከተማ መን እያ? ናቕፋ። ናቕፋ። ምሉእ መልሲ። ኣብ 1977 ብህዝባዊ ሰራዊት ነጻ ምስ ወጸት ደጊማ ኣብ ኢድ ጸላኢ ዘይኣተወት ከተማ ናቕፋ እያ። የቐንየልና ክብረት። ናብ ራሄል ክንከይድ። ራሄል፣ ኣብዚ ናይ ሕክምና ብፍላይ ናይ እንስሳታት ከምዚ ርኢኻ፣ ሕጂ ኣነ ኣዝዩ ኣብ መባእታዊ ሕቶ እየ ዝሓተኪ ዘለኹ፣ ከም ሓደ ንስኻ ከም ሞያዊት ነቲ ወኪለ ነቲ መባእታዊ መረዳእታ ንዘለዎ ማለት እዩ። እንስሳ ምስ ሓመመካ፣ ወላ እቶም ኣብ ከምኡ ንጥፈታት ዝሳተፉሲ ብቐጥታ እንታይ እዮም ክገብሩ ዘለዎም? ሓደ ናብ ሕክምና ናባኹም ከምጽዎም ከም ዝኾኑ ፍሉጥ እንዲ፣ ግን ሽዑ ከ ንሶም ከምዚ መባእታዊ እንታይ ክገብር ይኽእል ሓደ ሓረስታይ? ብምንታይ ከቐልጢፉ ነቲ ጉዳይ ከለሊ ይኽእል? ወይ እውን መረዳእትኡስ ብኸመይ ከዕብዮ ይኽእል ኢልኪ ትሓስቢ? ከም ዝሓመመት እንስሳን ከም ዘይሓመመስ ብኸመይ ይርድኦ እዩ እቲ ሕቶ? ተረዲእዎ ሽዑ ክገብሮ ዘለዎ መስርሕ። ተረዲእካ እንተለኹ ማለት እዩ። እሺ፣ ህይወት ዘለዎ እንዲ እንስሳ ከማና ሰብ ማለት እዩ። ንሕና ከም ዝሓመምና ብዙሕ ምልክታት ኣለና ምሽ? ሰባት ስለ ዝኾንና ከም ዝሓመምና ቀጨውጨው ይብለና፣ ረስኒ ንውስኽ፣ መግቢ ኣብየና፣ ገለ ብዙሕ ምልክታት ኣሎ ምሽ ናይ ሰብ? Just like it ከኣ ኣብ እንስሳ ኣሎ ዘርእዮ ምልክታት፣ ቀጨውጨው ምባል ኣሎ፣ ረስኒ ኣሎ። እዚ ረስኒ ገለ ናብ ሕክምና ምስ ከደ ዝፍለጥ ክኸውን ይኽእል እንድዩ። መባእታዊ ግን እቲ ሓረስታይ፣ ወላ ሓረስታይ የለልዮ እዩ። ምኽንያቱ እንተን ጥሪቱ ውላዱ ዓይነት እንድየን ዝኾና፣ ከለልዮ ንጹር እዩ። ቀጨውጨው ክትብል ከላ እታ ጥሪት ትፈልጣ ኢኻ። ትድቅስ፣ ትትስእ፣ ገለ ናብ መግብኻ ኣይትበልዕን ኣይትመጽእን፣ ሽውሃታ ይዕጾ፣ ፍዝዝ ትብል። እንድሕር ደኣ እቲ ሕማማት ምስ ስርዓት፣ ምስ ትንፋስ ኮይኑ፣ ኣብቲ ናታ ኣብዚ ኣፍንጫኣ ኣሎ ዝወፅእ ልፋጭ ኣሎ፣ ምስ ስርዓት ምስትንፋስ ዝተኣሳሰር እንተኾይኑ እቲ ሕማም፣ ምስ ካልእ፣ ምስ ምንቅስቃስ፣ ምስ እቲ ናታ ምንቅስቃስ ዝተኣሳሰር እንተኾይኑ ከዓ ኣብቲ መገዳ ወላ ኣብቲ ምኻዳ እተርእዮ ኣሎ። ንፁር እዩ ሕምምትን ጥዒትን ንክትፈልያ። እቲ መጀመርታ ክገብሮ ዝኽእል ሓደ ሓረስታይ ኢለ ዝሓስብ ግን፣ ብዝተኻእለ መጠን ተቐላጢፉ ናብ ክኢላ ሕክምና እንስሳ ክወስዳ እየ ዝመክር ኣነ። ገለ ክሳብ ሽዑ ከዓ መባእታዊ ዝኾነ ሜይቢ መግቢ ዲ ክቕይረላ፣ ኣብ ናታ ኣፒታይት ክፍት ከብሎ ዝኽእል መግቢ ማለት እዩ። ቀጠልያ መግቢ ድዩ ይቕርበላ፣ ገለ ምስቲ ሕማም ዝተኣሳሰር እዩ። ሕጂ ማራ ሰፊሕ እንድዩ፣ ገለ መባእታዊ ነገር ጥራይ ክዛረብ ዝኽእል። እቲ ሕማም ወላ ንባዕሉ ሰፊሕ ስለ ዝኾነ፣ ነቲ ሓደ ሕማም ሓጋዚ ኢልካ ዝሓሰብካዮ፣ ነቲ ሓደ ሕማም ግን ዘይክኸውን ስለ ዝኽእል ማለት እዩ። ራይ፣ ኣብ ሕቶና ክንከይድ። ኣብ መንጎ ህዝባዊ ግንባርን ተጋድሎ ሓርነት ኤርትራን ንኻልኣይ ግዜ ዝተኻየደ ኲናት ሕድሕድ ብወግዒ ዘብቅዓሉ ዓመተ ምህረትን ተሓኤ ድሕሪ ምብትታና ዝዓስከረትሉ ሃገርን ጥቀስ። ኣብ 1981፣ እቲ ካልኣይ ሕድሕዳዊ ውግእሲ ኣብ 1981 እዩ ነይሩ። ንሱዳን እዮም ዓስኪሮም። ምሉእ መልሲ። ኣብ መንጎ ህዝባዊ ግንባርን ተጋድሎ ሓርነት ንኻልኣይ ግዜ ዝተኻየደ ኲናት ሕድሕድ ብወግዒ ዘብቅዓሉ ዓመተ ምህረትን ተሓኤ ድሕሪ ምብትታና ዝዓስከረትሉ ሃገር ኣብ 81 እቲ መወዳእታ ከባቢ ኣብ ሱዳን ብሓፈሽኡ ኣብ ኮረኮን ታህዳይ፣ ገለ ዝበሃል ከባቢታት ጫፍ ኣብኡታት እዩ ነይሩ ክሳብ እቲ ናይ መወዳእታ ዝዓስከረትሉ ተጋድሎ ሓርነት ማለት እዩ። ሕራይ ሳልሳይ ተሓታታይ ናሆም ሳሙኤል። ሕራይ ናሆም፣ ኣብዚ ናይ ከምዛ ዓንተወይ ንክብረት እውን ዝሓተትክዎ እንድያ ትመሳሰል። እስኹም ኣብቲ ናይ መሕረድቲ ኣገልግሎት ክትህቡ ከለኹም እቲ እንስሳ ግቡእ መስርሕ ናይ እቲ ሕክምና ምርምር ሓሊፉ ተረጋጊጹ እዩ ናብ ሕርዲ ዝቐርብ። ግን ኣብ ቅንያት በዓላት ወይ እውን ኣብ ዝኾነ ካልእ ኣጋጣሚ ሰብ ከይዱ ካብ ዕዳጋ ጤለ በጊዕ ገዚኡ መጺኡ ኣብ ገዝኡ ይሓርድ እዩ። ሕጂ ኣብ ከምዚ ሲ እንታይ ሞያዊ ምኽሪ ክትህብ ትኽእል? ወይ እውን መዘኻኸሪ፣ ሰብስ እንታይ ዓይነት ጥንቃቐ ክገብር ኣለዎ? ብሓፈሽኡ እንታይ እዩ ክኸውን ዘለዎ? ብዝተኻእለ እቲ ሕክምንኡ ዝተረጋገጸ ጥዑይ ከብቲ ገዚእኻ፣ ዝተመርመረ ስጋ ኣብ ስራሕ መጺኡ ተሓሪዱ ዝተመርመረ ስጋ ክበልዕ ዝያዳ ውሕስነት ኣለዎ። እንተደይ ኮይኑ ግን ካብ ዕዳጋታት ወይ ካብ ዝኾነ ቦታታት መጺኡ ንውራያት ንገለ ተባሂሉ ኣብ መሬት ዘርጊሕካ ክትሓርዶ ከለኻ ኣዝዩ ኣሸጋሪ፣ ዋላ ንጥዕና ሕብረተሰብ እውን ብጣዕሚ ከቢድ ጉድኣት ዘስዕብ ሃሳይ ልምዲ እዩ። ግን ብልምዲ ስለ ዝጸንሐ እቲ ሰብ ንዑ ተኸቲልዎ ከይድ እምበር፣ ስጋስ ኣብ ሓመድ ኣብ መሬት ጌርካ እዩ ድሕረድ ዘሎ እቲ ብዕራይ። ኣብ ማእኸል እቲ ዳስ ኣብ መሬት ገይሮም ሓርድዎ ኣለዉ። ስለዚ ሓመድ ነቲ ስጋስ ክትንክፎ ብኸመይ መልክዕ ኢኻ እሞ? ኦቨርኦል ከዓ እቲ ስጋ እንድሕር፣ እቲ ብዕራይ እንድሕር ሕሙም ኮይኑ እንታይ ዓይነት ከበድቲ ሕማማት ኣለዉ? ከምኡ ዓይነት ሕማም እንድሕር ኣለዎስ እቲ ዝሓርዶ ተለኺፉ ኣሎ፣ መሊስካ ምስ ተሰርሐ እውን እቲ ዝበልዐ ዕዱም እውን ይልከፍ ማለት እዩ። ስለዚ ንኹሉ ንድሕነት ናይቲ ሰብን ናይቲ ሕብረተሰብን ንምርግጋጽ ብሕክምናዊ ዓይኒ ዝተመርመረ ስጋ ወላ ካብ እንዳ ስጋታት ገዚኡ ክጥቀም ዝሓሸ ክኸውን ማለት እዩ። ሕጂ ንኣብነት ውራይ ኣሎ ንበል፣ ካብ ዕዳጋ ገዝኦ ባዕሉ እቲ ሰብ ብመንገድኹም ኣመርሚሩ ክሕርዶ ክእል ዶ? ሞያዊ ምኽሪ ትብዎ? ይከኣል እዩ። ይከኣል እዩ። ኦኬ። ሕራይ ንቐጽል ናሆም፣ ካልኣይቲ ሕቶ። ምስ ምቋም ዘመነ ክፍልታት ነተን ኣቐዲመን ቆይመን ዝነበራ ኣርባዕተ ክፍልታት ተወሳኺት ሓምሸይቲ ክፍሊ ብ1966 ተመስሪታ ነይራ። ዕላማኣ እንታይ ነይሩ? መራሕ ናይታ ክፍሊ ኸ መን ይበሃል? ዕላማ ምምስራት ናይታ ዝደሓረት ክፍሊ ንምባል እዩ። ዕላማ ምምስራት ናይታ ሓምሸይቲ ክፍሊ እቶም ትሑት ኣቓልቦ ተዋሂቦም ዝነበሩ ኣብ ከባቢ ከበሳን ብሓፈሽኡ ድማ ናይ ተወለድቲ ናይ ሃይማኖት ናይ ብሄረ ትግርኛ ዝነበሩ እሶም ቃልሶም ንኸካይዱ፣ ፕላስ እሶም ቃልሶም ከካይዱ ንናጽነት ከም ሓምሸይቲ ክፍሊ ኮይና ናጽነት ከተምጽእ ነይሩ ዕላማ። መራሒ ናታ ኸኣ ኣብርሃም ተወልደ። ግዜኻ ብግቡእ ተጠቐመሉ። ወልዳይ። ሰለስተ ነጥቢ ረኺብካ ኣለኻ። ኮለል ኢልካስ ደሓር ብዝኾነ እቲ ዕላማ፣ ምኽንያቱ እቲ ሰውራ እቲ ዓቕሚ ሰብ ውስኽ ነይሩ። ስለዚ ነቲ ንዕኡ ዝመጥን ኣቃውማ ክግበር ነይርዎ። ኣርባዕተ ክፍሊ ነይረን፣ ሓምሸይቲ ተወሲኻ። ብሓፈሽኡ ንደቂ ከበሳ ተባሂሉ እዩ። እቲ ሰውራ ከዓ ዝርግሐ መታን ክረክብ ኣብ ሙሉእ ሃገር በብቲ ከባቢኡ። እዚ ካብ ሰውራ ኣልጀርያ ተቐዲሑ ክረዓም ዝተፈተነ ግን ምስ ኤርትራዊ ክውንነት ዘይከደ ኣብ መስርሕ ከዓ ዝፈሸለ ፈተነ እዩ ነይሩ። ኣብቲ ናይ መራሒ ዝብል ኣብ 66 ኣብቲ መጀመርያ ጥሪ እያ ተመስሪታ ሓምሸይቲ ክፍሊ። መራሒ ኮይኑ ዝተመዘዘ መምህር ወልዳይ ካሕሳይ፣ ምክትሉ ሕሻል ዑስማን ዝበሃል እዩ። ናቱ ኮሚሳር ከዓ ፖለቲካል ኮሚሽነር ጊላይ ግርማይ ዝበሃል ሓርበኛ እዩ ነይሩ። ኣብቲ ክፍሊ ከዓ ዕግርግር ምስ ተፈጥረ ኣብ መወዳእታ ኣብ 67 ኣብቲ ከባቢ ወርሒ ጥቅምቲ ቢሉ ንሱን ምስ ገለ ብጾቱን ናብ ኢትዮጵያ ኢዱ ሂቡ ወልዳይ ካሕሳይ። ጊላይ ግርማይ ተሰዊኡ፣ ሕሻል ዑስማን ኣብ ካልእ ተቐይሩ። ሽዑ ካልኦት ሓደሽቲ ነቲ ክፍሊ ዘካይዱ መራሕቲ መጺኦም። መራሒ ኣብርሃም ተወልደ፣ ኮሚሳር ፖለቲካል ኮሚሽነር ከዓ ኢሳያስ ኣፈወርቂ፣ ናይ ሎሚ ፕሬዚደንትና ማለት እዩ። ኦኬ፣ ናብ ኣማን ክንከይድ። ኣብዚ ናይ ምህንድስና መካናይዜሽን ብፍላይ እዚ ናይ ሕርሻ ልምዓት ሰሜናዊ ምዕራብን ደቡባዊ ምዕራብን ዝበሃል እንዲ ዝርግሐ ዘለዎ፣ ኣብኡ ንሓረስቶት እንታይ ኣገልግሎት ትህቡ? ናይ ማሽነሪታት ምኽሪ ዋላ እውን እቲ ካልእ ትገብርዎ ንጥፈታት? ኣብዚ መካናይዝድ ናይ ሕርሻ ማሽነሪ ማለት እዩ። ንዑ ነዚ ትካል ጥራይ ደይኮነሲ ንብሙሉእ ነዚ ዋላ ነዚ ህዝቢ ብርትዓዊ ዋጋ ናይ ማሕረስ ይኹን ዋላ ናይ ካልእ ዝተፈላለየ ኣብ ሕርሻ ዝጠቅም ማለት እዩ። ብርትዓዊ ዋጋ ብፍላይ ኣብ ማሕረስ ሕጂ ክሳብ 175 ሰዓት ይወሃብ ማለት እዩ። ሕጂ ኣዝዩ ሽማዊ እምበር ከም ክፍሊት ከማን ኣይሕሰብን እዩ። ከምዚ ዓይነት ኣገልግሎት ሕጂ ዋላ ንህዝቢ እውን እወሃብ እዩ ማለት እዩ፣ ኣብ ዝተፈላለዩ ቦታታት ኣብ ኩሉ ሃገር ማለት እዩ። ንውልቀ ሓረስቶት ዋላ እዚ ዕብይ ዝበለ ሕርሻ ሳጀራዲን ዘለዎም ንተራ ሓረስታይ ይወሃብ እዚ ኣገልግሎት? እወ፣ ንኹሉ ወሃቢ እዩ። ጽቡቕ። እሞ ናብ ሕቶና ክንከይድ ኢና ኣማን። ኤርትራ ነጻን ልዑላዊትን ሃገር ዝኾነትሉ ዓመተ ምህረት መዓስ ነይሩ? 93። ምሉእ መልሲ። ናብ ክብረት ክንምለስ ኢና። ናብ ሳልሳይ ሕቶ ንኸይድ ኣለና ክብረት። ናይ መጀመርያ ልሳን ህዝባዊ ሓይልታት ሓርነት ኤርትራ መን ትበሃል? ሀ መሪሕ፣ ለ ዘመን፣ ሐ ኣግእዞ፣ መ ተጋዳላይ። ሀ መሪሕ። ሙሉእ መልሲ። ስለዚ ናይ መጀመርያ ልሳን ህዝባዊ ሓይልታት ሓርነት ኤርትራ መሪሕ ትበሃል። የቐኔልና ክብረት። ሕጂ ናብ ራሄል ክንሰግር። ኣብ 1961 ካብ ጅዳ ናብ ካይሮ ዝኣተወን ናብ ውድብ ተጋድሎ ሓርነት ኤርትራ ብምጽንባር ኣባል ላዕለዋይ መሪሕነት ብምዃን ከም ናይ ወጻኢ ልኡኽ ውድብ ተጋድሎ ሓርነት ኮይኑ ዝተመዘዘን መን ይበሃል? ሀ እድሪስ መሓመድ ኣድም፣ ለ ዑስማን ሳልሕ ሳበ፣ ሐ እድሪስ ዑስማን ገላውዲዮስ፣ መ ጣሃ መሓመድ ኑር። ለ ዑስማን ሳልሕ ሳበ። ሙሉእ መልሲ። ኣብ 1961 ካብ ጅዳ ናብ ካይሮ ዝኣተወን ናብ ውድብ ተጋድሎ ሓርነት ኤርትራ ብምጽንባር ኣባል ላዕለዋይ መሪሕነት ብምዃን ከም ናይ ወጻኢ ልኡኽ ውድብ ተጋድሎ ሓርነት ኮይኑ ዝተመዘዘን መን ይበሃል? ዝብል ዑስማን ሳልሕ ሳበ እዩ። ናብ ሳልሳይ ተሓታታይ ናሆም ክንሰግር። ምርጫ እያ እዚኣ ናሆም፣ ኣስተውዕል። ኣብ 1968 ዝተኻየደ ንስሙር ሓይሊ ዘምጽአ ጉባኤ ወይ እውን ርክብ ዓንሰባ ዝተኻየደሉ ፍሉይ ቦታ ኣበይ እዩ? ሀ ኦሮታ፣ ለ ዓምበርበብ፣ ሐ ዓጊግ፣ መ ግህተብ። ዓምበርበብ። ኣይረኸባን። ኣብ 1968 ዝተኻየደ ንስሙር ሓይሊ ዝወለደ ርክብ ዓንሰባ ብ1968 ኣብ ኦሮታ እዩ ተኻይዱ። ሕራይ ናብ ኣማን ክንሰግር። ኣማን ናብ ሕቶና ክንከይድ። ድሕሪ መስዋእቲ ሓምድ እድሪስ ዓዋተ መሪሕነት ሰውራ ብቐደም ተኸተል ካብ ዝተረከቡ ዘይኮነ ፈሊኻ ኣውፅእ ምርጫ እያ። ሀ መሓመድ እድሪስ ሓጅ፣ ለ መሓመድ ዑመር ዓብደላ ኣቡ ጥያራ፣ ሐ ኣቡበከር መሓመድ እድሪስ፣ መ መሓመድ ስዒድ ናውድ። ዘይኮነ እያ ትብል። መ መሓመድ ስዒድ ናውድ። ምሉእ መልሲ። ናብ ክብረት ክንምለስ ናብ ራብዓይ ሕቶ። ኣብ 1970ታት ኣብ ከተማታት ኤርትራ ራዕድን ሽበራን፣ ሰብዓታት ክበሃል ከሎ እቲ ዳሕረዋይ እዋን ማለት 74 5 ኢና ንዛረብ ዘለና፣ ራዕድን ሽበራን ብምፍጣር ንህዝቢ ብስልክን እናሓነቑን ብኻራ እናዘልዘሉን ኣስካሕካሒ ግፍዕታት ዝፍጽሙ ዝነበሩ ናይ ደርግ ጉጅለ መን ይበሃሉ ወይ ብምንታይ ይፍለጡ? ዓፋን ጓድ ይበሃሉ። ምሉእ መልሲ። ጽቡቕ መልሲ ኢኻ ሂብካና። ኣብ 1970ታት ኣብ ከተማታት ኤርትራ ራዕድን ሽበራን ብምፍጣር ንህዝቢ ብስልክን እናሓነቑን ብኻራ እናዘልዘሉን ኣስካሕካሒ ግፍዕታት ዝፍጽሙ ዝነበሩ ናይ ደርግ ጉጅለ ዓፋኝ ጓድ ተባሂሎም እዮም ዝፍለጡ። ናብ ራሄል ክንሰግር። ግዜኺ ተጠቒምኪ ኣስተውዒልኪ መልስያ። መራሒ ስርዓት ደርግ ኮሎኔል መንግስቱ ሃይለማርያም ኣብ ኩሉ ግንባራት ዝወርዶ ዝነበረ ስዕረት ክጸሮ ብዘይምኽኣሉን ሃገሩን ሰራዊቱን ራሕሪሑ ናበየንቲ ሃገር ሃዲሙ? ዚምባብወ። ምሉእ መልሲ። መራሒ ስርዓት ደርግ ኮሎኔል መንግስቱ ሃይለማርያም ኣብ ኩሉ ግንባራት ዝወርዶ ዝነበረ ስዕረት ክጸሮ ብዘይምኽኣሉን ሃገሩን ሰራዊቱን ራሕሪሑ ዝተዓቂቡላ ዝነብር ዘሎ ክሳዕ ሕጂ ሃገር ዚምባብዌ ሃራረ እዩ። ገን ሂል ዝበሃል ከባቢ ናይ ሃራረ ከተማ ማለት እዩ። ናሆም ሳሙኤል፣ ራብዐይቲ ሕቶ፣ ናይ መወዳእታ ሕቶ ከኣ፣ ስርዓት ደርግ ሃገር ብዓረብ ተወሪራ ብዝብል ምስምስ ኣብ ጉንበት 1976 ንኤርትራ ክወሩ ብሓይሊ ገፊፉ ዘዐስከሮም ድኻታት ሓረስቶት ወይ ገባሮ ብዝሖም ክንደይ ነይሩ? ግምት ሓፈሻዊ። ከባቢ 5300። 53,000። እቶም ሓረስቶት ናይ ኤርትራ፣ ኤርትራውያን ማለት ድዮም? ናይ ኢትዮጵያውያን እዮም። ካብ ንኤርትራ እንድዮም ዝወሩ ተላኢኾም። ግዜኻ ኣኺላ። ስርዓት ደርግ ሃገር ብዓረብ ተወሪራ ብዝብል ምስምስ ኣብ ግንቦት 76 ንኤርትራ ክወሩ ብሓይሊ ገፊፉ ዘዐስከሮም ድኻታት ሓረስቶት ወይ እውን ገባሮ ብዝሖም ክንደይ ይበጽሕ ነይሩ? ትግምት እዩ እቲ ሓርፋፍ። ምኽንያቱ ብምሉእ እዩ፣ ካብ ምዕራብ ክሳብ ህዝቢ በዓል ኢሮብ ክሳብ መወዳእታ ሓጀራት እንዲ ነይሩ እቲ ዝርግሐ ናቶም፣ ካብ 30 ክሳብ 40,000 እዩ እቲ ቁጽሪ። ሕራይ እሞ ናብ ኣማን ሬዶይ ክንከይድ። ናብ ራብዐይቲ ሕቶ ክንከይድ፣ ናይ መወዳእታ ሕቶ ኸያ። ከም ኣካል ናይ ምእራም ምንቅስቓስ ኣብ ርክብ ዓንሰባ ዕለት 19 ወርሒ 9 68 ንምስታፍ ወከልተን ዝሰደዳ ሰለስተ ክፍልታት ተሓኤ መነመን ነይረን? ካብተን መሳርዕ ማለት ድዩ? ክፍልታት፣ ዘመነ ክፍልታት ምሽ ነይሩ? ካብአንስ ኣየኖት ክፍልታት እየን ኣብኡ ተሳቲፈን? ሳልሳይ፣ ካልኣይ፣ ሳልሳይ፣ ራብዓይ። ሰለስተ ነጥቢ ረኺብካ ኣለኻ። ምኽንያቱ እቲ ዓንተወይ ዝበልናዮ እንድዩ፣ ክፍልታት 65 መጺኡ ኣሉታዊ ተመክሮኡ ተገምጊሙ ኣየስርሕን ተባሂሉሲ፣ ካብቲ ውሽጢ ሰራዊት እዚ ኣየድሊን እዩ ዝብል ስምዒታት ምንቅስቓስ ተጋደልቲ ነይሩ እዩ በብመንገዱ። ነዚ ንምትራፍ እዩ እዚ ናይ ዓረዳይብ ወይ ቀሮራ ወይ እዚ ናይ ዓንሰባ ዝበሃል ንስሙር ሓይሊ ዝወለደ ኣኼባ። ኣብኡ ከዓ ዝተሳተፋ ከዓ እተን ሳልሳይ፣ ራብዓይ፣ ሓምሻይ እየን። ደሓር ከኣ ድሕሪ ዓመት ከኣ እተን ክልተ ክፍሊ ተሓዊሰን ምስአን፣ ምስቲ ስሙር ሓይሊ ከኣ እቲ ቅያዳ ኣልዓማ ወይ እውን ጠቕላሊ መሪሕነት ዝበሃል ከኣ ቆይሙ፣ ከምኡ እንዳበለ እቲ መልክዕ ቃልሲ ይኸይድ ነይሩ ማለት እዩ። ዝኸበርኩም ተኸታተልትና፣ ኣብ እዚ ብምትሕብባር ሃማመተአን ኮርፖሬሽን ዘራእትን ጥሪትን ኤርትራ ከነካይዶ ዝጸናሕና ከም ኣካልን መቐጸልታን ናይ ቡያ ውድድር ታሪኻዊ ሓፈሻዊ ፍልጠት ናይ ቀዳማይ መድረኽ ካልኣይ ዙርያ ኢኹም ክትከታተሉ ጸኒሕኩም። ኣብ ቀጻሊ ናብቲ ዝቕጽል መድረኽ እዩ ክኸውን ቆጸራና። ክሳብ ሽዕኡ ንምክትታልኩም ደጊምና ነመስግን። ሰላም ቅነ። ቡያ ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ።